ሰላም ከመይ ዓልኩም ይባርክ ተስፋ ሚካኤል ይባል ኣብ ኮሜንት ኮይ ሰሜ ረበሱም ይነብር ካብ ኤርትራ መፅን ምስ ደቀይን በዓልቲ ቤተይን ኣብዚ ኮሜንት ይነብር ኣለኹ ስለ ሆቴል ፐርሰን ናይ ኤርትራያን ማለት እዩ ከምዚ መራኸቢ ወይ ከዓ ወኪል ዓይነት ኣብዚ ከባቢ ኣለኹ ማለት እዩ ስፖርት ብጣዕሚ ኣገዳሲ ስለ ዝኾነ ኣብዚ ዓዲ ምስ መፃኹ ብዛዕባ ምስ ደቀይ ስፖርት ክገብሩ ከም ዘለዎም ሕጂ እቶም ኣብዚ ኣለዉ ነቶም ናይ ስደተኛታት ዝሕግዙ እናበይ ክትከይድ ከም ዘለካ ዝነግሩካ ደቀይ ኣብቲ ስፖርት ናይ ኩዕሶ ስለ ዝኣተዉ ኣነ ቀዳም ቀዳም ረብዕ ናብ ትሬኒ ንኸዱ ቀዳም ቀዳም ውድድር ኣለዎም ምስኦም ከይድ ምስ ብዙሕ ሰብ ሕጂ ቋልዑ ንድሕር ኣለካ ኮይኖም ብጣዕሚ ኣገዳሲ እዩ ምስቶም ቋልዑ ትኸይድ ቤት ትምህርቲ ኹ ናብ ናይ ኩዕሶ እናኸትካ የርእዩኻን ይሕግዙኻን ኩሉ ትፈልጦ ማለት እዩ ንባዕለይ ከዓ ሓንቲ ግዜ ኣብ ሶምን ቮሊቮል ይፃወት እዚ ከዓ በዚ ናይ ፈርሳ ዝበሃል ኣለዉ እዚኦም ንሓደ ዓመት ይሕግዙካ ክትሪኦ ክትፈልጦ ካብኡ እኒ ባዕልካ ነቲ ስፖርት ፈሊጥካ ኣብኡ ትሳተፍ ማለት እዩ ስለዚ ሓንቲ ግዜ ኣብ ሰሙን ንባዕልካ እንተገበርካ ውን ብጣዕሚ ንጥዕናኻን ንናትካ ኮንዲሽንን ብጣዕሚ ፅቡቕ እዩ ማለት እዩ ጥዑይ ኮንካ ንክትነብር ስፖርቲ ኣገዳሲ ስለ ዝኾነ ኣነ ከዓ ፈትዮ እዩ ማለት እዩ ስፖርት ብጣዕሚ ፅቡቕ እዩ ስፖርት ክንገብር ኣለና ቋልዑ ሙሉማዓልቲ ካብ ምስ ቴሌቭዥን ጥራይ ምስ ኢንተርነት ካብ ዝውዕሉ ብጣዕሚ ስፖርት ክገብሩ ኣለዎም ኣብቲ ስፖርት ኮይዶም ምስቲ ናቶም ዕድመ ዘለዉ ኔዘርላንዳውያን ይላለዩ ንቐፃሊ እውን ተፃወቲ ናይ ብሓቂ ክኾኑ ክእሉ ምስኦም ንድሕር ዓብዮም ምስቲ ናቶም ዕድመ ዘሎ ላለዩ ምስቲ ቋንቋ ላለዩ ምስ ኩሉ ስለዚ ካብ ምስ ቴክኖሎጂ ጥራይ ዝኾኑ ኣብ ስፖርቲ ቢ ዝኾኑ ማለት እዩ እንደገና ንባዕለይ ኣነ ሕጂ ስፖርት ቮሊቮል ይፃወት ቋልዑ ምስ ደቀሱ ኩሉ ስራሕካ ምስ ወዳእካ ካብ ሰዓት 9 ቮሊቮል ይፃወት ኣብኡ ቋንቋ ንክትላመድ ምስቲ ህዝቢ ሕብረተሰብ ንክትላለ ብጣዕሚ ስፖርቲ ንጥዕናኻ ምስ ሰብ ንክትራኸብ ንሓንጎልካ ቅሳነት ይህበካ ስፖርት ጌርካ ምስትድቀስ ሽዑ ብጣዕሚ ፅቡቕ ድቃስ ትድቀስ ማለት ካብ ዝኾነ ሓሳብ ካብ ዝኾነ ጭንቀት እናፃትኹ ስለዚ ኩሉ ሰብ ስፖርት ክገብር ኣዝዩ ኣገዳስን ተመራፅን እዩ ማለት እዩ ጥዑያት ምእንቲ ክንገሩ ኣብ ኔዘርላንድ ብዙሕ ዓይነት ኣገባባት ስፖርትን ምንቅስቃሳትን ኣሎ ንጥዕናኻ ከዓ ኣገዳሲ እዩ ስፖርት ማለት እዩ መጀመርያ እንታይ እቲ መዓልታዊ ክንገብሮ ንኽእልን ብቐሊሉ ዋጋ ዘይክፈሎን ብሳይክል ክትከይድ ትኽእል ብእግርካ ክትጓዓዝ ትኽእል ምስ ቋልዑ ናብ መፃወቲ ቦታታት ክትከይድ ትኽእል ብዙሕ ዓይነት ስፖርት ኣሎ ከም ካልኣይ እንድሕሪ ከም ሞያ ሒዝካ ክትመሃሮ ደሊኻ ኣብ ክለባት ተጠርኒፍካ ክትንቀሳቀስትን ከፊልካ ኣብኡ ክትመሃርን ውድድርን ክትገብር ትኽእል ማለት እዩ ከም ሳልሳይ እንታይ እዩ ምሕምባስ ኣዝዩ ኣገዳሲ ስለ ዝኾነ ብዛ ዓዲ ከም ሞያን ስፖርትን ሒዝካ ናይ ዲፕሎማ ናይ ምሕምባስ እውን ክህልወካ ክኽእል ኣለዎ ማለት እዩ ስፖርት ንድሕር ዳኣ ክትገብር ኮንካ ኣበይ ሓበሬታ ትረክብ ብኸመይ እንታይ ዓይነት ስፖርት ክትገብር ኣከባቢኻ ዝርከቡ ሰባት ሓበሬታ ክሕግዙካ ይኽእሉ እዮም ማለት እዩ ንኣብነት ቢርቲ ሃውስ ኣሎ ብቲ ከባቢኻ ንስደተኛታት ዝኣልዩ ከምኡ ውን ከመይ እንተሎት ምምሕዳር ከባቢ ማለት እዩ ከምኡ ውን እዞም ፍልክትሊንገን በርክ ኩሎም እዚኦም ብኸመይ ሓበሬታ ብኸመይ ስፖርት ክትገብር ትኽእል ኩሉ ይሕብሩካ ከምኡ ውን ባዕልካ ኣብ ኢንተርነት ኣበይን ብኸመይን ከም ትገብር እውን ክትረኽቦ ትኽእልካ ሓበሬታ ማለት እዩ